ፍቕሪ ካብ ፈጣሪ ዝወሃበና እቲ እንኮ ዝኾነ ውህብቶ እዩ። ባዕልኻ ደሊኻ ተምጾ ነገር ኣይኮነን ወይ ከዓ ደሊኻ ካብ ልብኻ ተውጾ ነገር ኣይኮነን። ኣብ ፍቕሪ ኩሉ ነገርካ ፈጣሪ ዝቆጻጸሮ ፍቕሪ ዝግፋዕ ነገር ኣይኮነን። ብፍላይ ክሕደት ኣብ ልዕሊ ፍቕሪ ምፍጻም መዋጽእ ዘይርከቦ እዩ። ንፍቕሪ ምክሓድን ብፍቕሪ ሰበብ ጌርካ ሰብ ምግዳእ መጨረሻኻ ጽቡቕ ኣይኸውንን። ብፍላይ ከዓ ኣብ ክልተኣዊ ፍቕሪ ነንባዕልኻ ምትሕልላይ እንተዘይሓልዩ ፈጣሪ ብዝተፈላለየ መንገዲ ዝቐጽዐካ ሳሮን ትበሃል ብጣዕሚ ምልክዕቲ ዝኾነት ጓል ሄዋን እያ። ኣብ ሕይወታ ብጣዕሚ ትምክሐሉ ነገር እንተሃለወ መልክዓ እዩ። ምንም ጎደሎ ዝበሃል ነገር የብላን። ኩለንተና ሙሉእ ዝኾነ ንኽትርአ እተብህግ ስቒልካ ክትጥምታ እትዕድም ፍልይቲ ዝኾነት ጎርዞ እያ። ማንም ዝረአያ ወዲ ተባዕታይ ብፍቕራ ዘይወደቐ የለን። እንተንሳ ግና ኣብ ሕይወታ ንማንም ወዲ ተባዕታይ ኣፍቂራ ኣይትፈልጥን። ናይ ፍቕሪ ሕቶታት ልክዕ ከም ናይ ነሓሰ ማይ እዩ ዝዘንበላ። እንተንሳ ግና ከምዛ ንፋስ እያ ናይ ኩሎም ሕቶ ትነጽጎም። ንፍቕራዊ ሕቶኦም ከይትምልስ ብዙሕ ነገር ኣለዋ ዝኽልክላ። እቲ ሓደን ዓብዪ ነገር ናይ ገዝኣ ነገር እዩ። ወለዳ ምንም ዘይብሎም ድኻታት እዮም። ሕይወቶም ካብ ኢድ ናብ ኣፍ እዩ። እዚ ነገር ከይተቐረፈ ናብ ፍቕሪ ሕይወት ክትኣቱ ምንም ዓይነት ድሌታ ኣይነበራን። ሓንትን ሓንትን ድሌታ ተማሂራ ንወለዳን ንባዕላን ምቕያር እዩ ነይሩ። ነዚ ሕልማዚ ንኽተሳኽዕ ከዓ ለይትን ቀትርን ትሰርሕ፣ ለይትን ቀትርን ተጽንዕ። እቲ ተጽንዖ ከዓ ይሳኽዐላ እሞ ትምህርታ ንፍዕቲ እያ። ኣብ ልዕሊ ዝነበራ ጽባቐን ጸባይን ኣብ ትምህርታ ንመንፋዕቲ ተወሲኽዎ ብመምሃራና ዝተፈትወት ቆልዓ እያ። ሳሮን ብወለዳ ብጣዕሚ ትፍቶ ቆልዓ እያ። ግና ወለዳ ካብ ንዓኣ ዝህብዋ ዓብዪ ዝኾነ ውህብቶ ስለ ዘይብሎም ወይ ከዓ ከም ድላይ ኣጌሮም ስለ ዘይዕበይዋ ዓብዪ ዝኾነ ናይ ህልና ጭንቀት የጋጥሞም። ብጓሎም ወግሐ ፀብሐ ይስከፉ። እንታይ ሞ ይኹን ተሰኪፎም ዝፈትሕዎ ነገር ኣይነበረን። ስኽፋኖም ገንዘብ ኣይወልደሎምን። በታ ዘለቶም ንጽባሕ ተስፋ እንዳገበሩ ይነብሩ። ሳሮን ናይ ወለዳ ድኽነት ከም መርገም ኣይትቆጽሮን። ከም እትልወጥ እናኣመነት ጥራሕ ንቕድሚት ትጓዓዝ። ሳሮን ምስ ብዙሕ ጸገማ 12 ክፍሊ ተማሂራ ናብ ዩኒቨርሲቲ ዘሕልፉ ነጥቢ ምስ መጸላ ንምኻድ ሓሰበት። ግና ንኽትኸይድ ካብ ትራንስፖርት ጀሚሩ ብጣዕሚ ብዙሕ ጸገማት ነይሮማ። ኣዲኣ ካብ እናብን ኢላ ተለቓቂሓ ሓበታሞ ከም ምንም እተኣኻኺላ ናብቲ ዩኒቨርሲቲ ኸደት። ናብራ ዩኒቨርሲቲ ብባሕሪኡ ንእሽተን ክብድ ዝበለ ዋላ እኳ እንተኾነ ንዝኸኣሎ ግን ተኸኣላ እዩ። ሳሮን ኩሉ ነገር እንዳኸኣለት ናብ ትምህርታ ጥራሕ እናሓሰበት ካልኣይ ዓመት በጽሐት። ኣብዚ ግዜ ግና ሳሮን ናብ ካሊእ ሓድሽ ህይወት ክተምርሕ ጀመረት። ኣሮን ዝተባሃለ ልክዕ ከም ሳሮን ተመሃራይ ካልኣይ ዓመት እዩ። ክልቲኦም ሓደ ዓይነት ዲፓርትመንት ስለ ዝመረጹ ኣብ ሓደ ክፍሊ እዮም ዝመሃሩ። በዚ ከዓ ዋላ ዝሰጠመ ቅርርብ ኣይምበሮም፣ ግን ከም መማሃርቲ መጠን ይፋለጡ ነይሮም እዮም። ኣብ ካልኣይ ዓመት ግን ኣሮን ደፊሩ ናብ ሳሮን ብምቕራብ ተፋለጣሞ መሓዙት ይኾኑ እንተኾይኖም ሓተታ። ሳሮን እውን ምስ ብዙሕ ሰብ ዘይትቀራረብ ብምንባራ ደፊሩ ብምሕታቱ መሓዙት ክኾኑ ተቐበለቶሞ ምሕዝነት ፈጠሩ። ኣሮን ልክዕ ከም ሳሮን እዩ። ኣብ ሕይወቱ ብዙሕ ፈተናታት ርእዩ ዓብዩ። ወለዱ ብዝነበሮም ናይ ገዛ ውርሲ ግን ካብ ገዛ ኽራይ ብዝረኽብዎ ኣታዊ ሰሪሖም ብዘእተውዎ ኣታውን ተደሚሩ ንወዶም መምሃሪ ይሰድሉ። ካብ ሳሮን ዝፍለየሉ መንገዲ በዚ ጥራሕ እዩ። ሳሮን ብሓይሊ እያ ትነብር። ካብ ወለዳ ትረኽቦ ነገር የብላን። ክልቲኦም እውን ኣብ ካልኣይ ዓመት ብዝመስረትዎ ምሕዝነት ጽቡቕ ተቐራሪቦም ይመሃሩ። ኣብቲ ቤት ትምህርቲ ካብ ኣሮን ወፃኢ ምስ ማንም ወዲ ተራእያ ኣይትፈልጥን። ናይዚ ምኽንያት እውን ኣብቲ ቤት ትምህርቲ ሳሮንን ኣሮንን ብሓደ ከም ዝኾኑ ኣብ ፍቕራዊ ሕይወት ከም ዘለዉ ይውረየሎም። ንሶም
أفتخم عينة ركب حاسبهم لوسا يفلتو انت سبقنا يوري اللوم نيرو أسي نايسب وراقن كي دفاف أمي ترفن مخنياتو ناي كلتي ركب قس بقس كم معلتنا معلتي أنها تغير يخيدو كم محرتي نام محسنت كم محسنت نابحونت كابحونت دما نافق رعابيو كي حسبون بزي قمتون من قدن كلتي تفاقرون بفقرهم كن كلتي حقوسات يمنيرهم صارون كل نقرا تم مخرو عينة السب مخوانو بالطعمي دسيلوا فقر مسجمرو دحري الزنبرة هيوتهم نخلتي قليل سبالي نيرو حدي نحدي إنا تردادو إنا تحلاليو تمرتهم يقتصلو صارون إلا ما آكي فرست إنا تمحارتيا فقراوي هيوتا تكناو النيرا أرون وقون كمو بزعبا خلتي ملؤ نايتي يونيفرسيتي ساب يفلط انت توحله قلنا يخونن كافتي يونيفرسيتي وصع زلو جيزيهم كل جزء بحدا يوم زحلفوا مصنعتون انتخونه بحدا خوينهم يصنعوا صارون كاب بزحات فليايا افكراتو قدمي بزح فقره وحدو نتيكايا ግና ከዓ ፍቅሪ በጋጣሚ ዝፍጠር ነገር ብምዃኑ ምስ ኣሮን ተፋቒራት ነበር ዓሞቕ ፍቅሪ ኮይኖም ንዝርአዮም እናቕንዑ ክልቲኦም ናይ ዩኒቨርሲቲ ትምህርቶም ብዝግባእ ተመረቑ ወለዲ ኣሮን ካፍቲ ናብቲ ኢሎም ግፍሕ ዝበለ ፕሮግራም ገይሮም እንተሰሩን ግን ምንም ፕሮግራም ኣይተገበረላን ከም ዕድል ዓዶም ኣብ ሓደ ስለ ዝነበረ ትምህርቶም ምስ ወድኡውን معلتاويم زرخبو نيروم سارون ولدان خيفلتو طعميات تطنقق نيرا كل ركباتهم قدو بي نيرو انت الرخبو بزعبا صقموم حقوسوم كل يوم زعللو كي يتحقاقزو بزوح زبلت ነገር ዘለዎ ይነበረን كي يحقزا بزوح زبلت ነገር ዘለዎ ይነበረን بس خا بقالات እና ተደራርኡ ይጻናንኡ ካብ ትምህርቶም ምስተመለሱ ክልቲኦም ስራሕ ምድር ላይ ተታሒዞም እዮም ግና ከዓ መቸ መብዝ ዓዲ ስራሕ ምርካብ ፀገም ስለ ዝኾነ ክረኽቦ ይከኣሉን ኣቦ ኣሮን ነክኡ ኣብ እግሩ ወዲቑ ብምልማን ንኣሮን ወዱ ኣብ ናይ ክኡ ትካል ኣእትይዎ ሳሮን ግን እንታይ ትስራሕ ጨነቃ ገዛ መውዓል ብጣዕሚ ሰልችዋ ግን ናበይ ትኸይድ ኣሮን ንኸባቢ 6 ዋርሕ ምስ ሰርሐ ናይ ምርዓ ሓሳብ ኣምፀላ ሳሮን ግና ኣሽንኳይ መመርዓዊ ንዝብላዕ እዮም ሲኢኖም ኣሮን ግን እቲ ሰርሖ ሓባሞ ባዕላ ከም ሰርሐቶ ጌራ ሂባ ክልቲኦም ኣብ ሓደ ኣጋጭም ሕፅር ዝበለ ቀለበት ክገብሩ ተሰማምዐ ወለዳ ኣብቲ መጀመርታ ነቲ ሓሳብ እንትተቕርበሎም ኣይኣመንዋን ነይሮም ተጓጊቦም እውን ግን ብደንቢ ምስ እመነቶም ብሓሳባ ተሰማሚዖም እንደ ኣሮን ከምቲ ንቡር ሽማግለ ሰደዱ ትብጻሕኩም ትብጻሕካ ተባሂሎም መዓልቲ ቆሪጾም ከዓ ክልቲኦም ኣብ ሓደ ጌሮም ቀለበት ኣእሲሮም ሓዳር ወፁ ሳሮን ካብ ወለዳ ምውፃእ ንስድራ ሸኽሚ ካብ ምዃን ስለ ዝወፀት ብዝተወሰነ መልክዑ ዕረፍቲ ተሰሚዕዋ እዩ ክልቲኦም ካብ ወለዶም ወፂኦም ሓዳር ምስ ወፁ ብጣዕሚ ደስ በሃሊ ፍቅሪ እናተመገቡ ኣብ ሓንቲ ጽብብ ዝበለት ገዛ ይነብሩ ኣሮን ዝነበሩ ኣታዊ ብዙሕ ዋላ እኳ እንተዘይኮነ ንኹሉ ነገር እናመስገኑ ይነብሩ ንሳ ስራሕ ዝበሃል ከም ጭሕሚ ሰበይቲ ሓሪምዋ ኩሉ ግዜ ንሱ እናምፀአ ንሳ ኣብ ገዛ ኮፍ ማላ ንእሽተን ደስ ኣይበላን ብፀሓይን ቁርን ኩልል ትውዕል ግና ስራሕ ወይከ ኣሮን ጭንቀታ ርእዩ ምንም ከይትጭነቕ ንሱ ዝሰርሖ እኹል ምዃኑ እናነገረ ይረጋግኣ ካብ ነብሳን ላዕሊ ስለተኣምኖ ከዓ ትረጋጋ ሓዳር ምስ ገበሩ ድሕሪ 6 ዋርሕ ሳሮን ጥንሲ ሓዘት እዚ ጥንሲ ካብ ሓሳባ ወፃኢ ሓንደበት ዝተፈጠረ ነይሩ ስራሕ ከይሓዘት ጽቡቕ ኣታዊ ከይወነኑ ክትጠንስ ኣይትሓስብን ነይራ ግና ከዓ ኩሉ ነገር ፈጣሪ ብዝሰርቆ ስለ ዝኸውን ከይሓሰበቶ ጥንሲ ተፈጠረ ክልቲኦም ሕጉሳት እዮም ግን ንእሽተን ዘይጊዜኡ ምዃኑ ግን ንሳሮን ብዙሕ ኣይተበረሐን ንተወሃባ ፀጋ ግን ኣሚን ኢላ ብምቕባል ጥንሳ ክትንከባኸብ ትጅምር ኣሮን
ንጥንስቲ ሳሮን ንምንክብኻብ ላዕልን ታሕትን ይብል ወለዱ እውን ጠኒሳ ምስ ሰምዑ ክንከባኸብዋ ይጅምሩ እዚ ኩሉ ምንክብኻብ ግን ክሳብ ዕለተ መውላዳ እዩ ነይሩ ምስ ወለደት ሓዳራ ባዕላ ምንክብኻብ ትጅምር እናተጸገሙ እውን እቲ ዝተወለደ ቆልዓ ቀዳማይ ዓመቱ መልአ ኣብዚ እዋን ኣሮን ብስራሕ ምኽንያት ናብ ካሊእ ርሕቕ ዝበለ ዓዲ ይቕየር በዚ ነገር ኩሎም ሕጉሳት ኣይነበሩን ብፍላይ ከዓ ሳሮን ናተይ ትብሎ ሰብ ካብ ጎና ክፍልያ ደስ ኣይበላን እሞ ከዓ ምንም ዝሓዘቶ ኣብ ዘይብላ ክትቀስን ኣይከኣለትን ንሱ እውን ግን ዝሓሸ ደሞዝ ስለ ዘለዎ እምበር ፈትዩ ኣይኮነን ዓዲ ቀይሩ ኣሮን ዓዲ ምስ ቀየረ ምስ ሳሮን መዓልታዊ እዮም ዝደዋወሉ ኩሉ ግዜ ካብ ስራሕ ምስ ወፀ ይድውለላ ኣብ መንገዲ እናጓጉዑ ገዝኡ ይኣቱ ፍቕሮም ከምቲ ዝነበሮ እዩ ቀፂሉ ግን ብኣካል ዘይምርኻቦም ዓብዪ ፈተና እዩ ነይሩ ክፍሊቱ ካብቲ ዝነበረ ብክልተ ኣፅፊ ብምውሳኹ ወርሒ እኹል ገንዘብ ይሰደላ በቲ ገንዘብ ከዓ ወዳና ዕብየት ጽቡቕ ህይወት ትመርሕ ዓመት በዓል ክኸውን እንተሎ ካብቲ ዝኸዱ ዓዲ መፂኡ ምስ ስድርኡ ኣሕሊፉ ይኸይድ ብኸምዚ ዓይነት ናይ ህይወት ኣነባብራ ንኣስታት 3 ዓመት ጸንሑ ካብኡ ንንየው ግና ክቕፅል ኣይከኣለን ኣሮን ሃንደበት ክቕየር ጀመረ መዓልታዊ ዝድውል ዝነበረ ዳርጋ ገዲፍዎ ምባል ይቐልል እንትትድውለሎ የልዕለን በዚ ከዓ ሳሮን ብጣዕሚ ትሓዝን ዝኾነ ነገር ኮይኑ ኸይኸውን ትሰግእ ግና ከዓ ኣብ ወርሒ ሓደ ግዜ እንተልዒልዋ ጽቡቕ ከም ዘሎ ትግንዘብ ኣሮን ኣብቲ ዓዲ ብጣዕሚ ተለዊጡ ክልተ ስራሕ እናሰርሐ ጽቡቕ ኣታዊ ስለ ዝነበሮ ገዛን መኪናን ኣብ ሓፂር እዋን ክገዝእ ከኣለ ዋና መጥፊኡ ግና ገንዘብ ምስ ረኸበ ኣብቲ ዓዲ ምስ ካሊእ ጓል ርክብ ብምጅማሩ እዩ ብዘይ ምንም ምስክር ከዓ ናብ ገዝኡ ኣእትይዋ ሓዳር መስሪቱ መንባር ጀመረ ሳሮን ተስፋ ብምቑራጽ እያ ትድውለሉ ትጽሕፈሉ እንተ ኣሮን ግና ኣየልዕላን ስማ ክልዓል ከሎ ኣመና ይሓርቕ ድሕሪ ግዜ ግን ሓዳር ከም ዝገበረ ትሰምዐሞ ብጣዕሚ ትሓርቕ ንወለዱ እንተነገረቶም ዋላ ምስ ወለዱ እውን ተባኢሱ እዩ ምንም ክትገብር ኣይከኣለትን ድሕሪ ዝተወሰነ ግዜ ዘሰንብድ ዜና ሰምዐት ኣሮን ብመኪና ሓደጋ ህይወቱ ከም ዝሓለፈ ሰምዐት ኣብዚ እዋን ኣብ ክንዲ ምሕዘን ተንኮላ ሓሲባ ናፍቲ ዓዲ ኸደት እሞ ሕጋዊ ናይ በዓል ሓዳር ወረቐት ኣርያ ሰበይቱ ምዃናን ውላድ ከም ዘለዋን ኣመስኪራ ኩሉ ሓፍቱ ወረሰቶ ኣሮን ኩሉ ዘጥርዮ ሓፍቲ ብደንቢ ከየስተማቐሩ ገዲፍዎን ትኸይድ እታ ዝተኸሓደት ሳሮን ከዓ ናብ ጽቡቕ ህይወት ኣምርሐት ህይወት ከምዝያ ሕማቕ ንዝገብር ሕማቕ እያ ትህቦ እሞ ሓደራ ጽቡቕ ንስራሕ ካብዚ ዛንታ ድማ ዓብዪ ትምህርቲ ከም ዝተምሃርኩም ኣይጠራጠርን ሰሰናዩ